ቆልዑ ብማሕበራዊ ማዕከናት ዜና ዝገብርዎ ሓድሕድ ምፅርራፍን ጥሕሰት ሕጊ ምዃኑ ኣፍልጦ ከም ዘይብሎም ተሓቢሩ። ኣብ ውሽጢ ዝሓለፉ 10 ኣዋርሕ ኤውሮጳዊ ሕብረት ልዕሊ 1 ቢልዮን ብልቃጥ ክታበት ኮቪድ ከም ዝዓደለ ኣዊጁ ኣሎ። ውድብ ሕብረት ሃገራት ነቲ ኣብ ሶኒ ኣብ ከተማ መቐለ ንዝተፈጸመ መጥቃዕቲ ነፈርቲ ኲናት ዝምልከት ጸብጻባት ከም ዝበጽሕዎን ምጽራይ ከካይድ ምጅማሩን ኣዊጁ ከም ዘሎ ጸብጻባት ኣረጋጊጾም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከናት ዜና ሃርሞኒ ንሎሚ 20 ጥቅምቲ 2021 ዝተዳለወ መሰናድኦ ዜና ቀንዲ ርእስታቶም ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ቆልዑን ተምሃሮን ብመገዲ ማሕበራዊ ማዕከናት ዜናን መራኸብታትን ኣብ ንሓድሕዶም ዝገብርዎ ዝተፈላለዩ ናይ ዘለፋን ምድሃሃልን ቀለልትን ከበድትን ገበናት ከም ዘይፈልጥዎን ከም ዘይርድእዎን ሓደ ሓድሽ መጽናዕቲ ሓቢሩ። እዚ ብኣገልግሎት ሬዳ ሽወደን ተዳልዩ ህዝቢ ዝተሳተፎ መጽናዕቲ ከም ዘመልክቶ፣ ድሒሩ እውን ፖሊስ ሽወደን ዝተሰማምዓሉ ውጽኢት መጽናዕቲ ኣመልኪትዎ ከም ዘሎ፣ መንእሰያትን ቆልዑን ኣብ ሕድሕድ ዝገብርዎ ሃሳይ ናይ ጸርፍን ምድሃሃልን ገበናት ፍጹም ዝኾነ ካብ ዘይምፍላጥን ጉድለት ሓበሬታ ከም ዘለዎምን ክፍለጥ ከም ዝተኻእለ ተሓቢሩ። በዚ መሰረት ወለድን ሕብረተሰብን ሽወደን ንተግባራት ገበናት ትሕዝቶ ዘለፋን ኣብ ማሕበራዊ መራኸብታት ደቆም ክከታተሉን ንደቆም ብኣግኡ ክቆጻጸሩን ከምኡ እውን ብዛዕባ ሳዕቤናት ናይ ከምዚ ዝኣመሰለ ምዝልላፍ ብማሕበራዊ ሜድያ ይኹን ብካልኦት ማዕከናት ዜና ሳዕቤናቱ ገበን ከም ዝኾነ ክመኽሩ በቲ መጽናዕቲ መሰረት ዝወፀ ሓበሬታን ምኽርን ተላብዩ ኣሎ። ኣብ ዝተፈላለዩ ኣብያተ ትምህርትን ካልእ ኣጋጣምን ዝፍጠሩ እምባጓሮን ሃሰይቲ ባእስታትን መበገስታቶም ኣብ ማሕበራዊ መራኸብታት ብዝግበሩ ናይ ጸርፍን ምድሃሃልን ውጽኢት ከም ዝኾኑ መዛግብቲ ፖሊስ ከም ዝሕብሩ እውን ነቲ መጽናዕቲ ምርኩስ ዝገበረ ዝወፀ ሓበሬታ የመልክት። ኣብ ዝሓለፈ 10 ኣዋርሕ ሕብረት ኤውሮጳ ልዕሊ 1 ቢልዮን ብልቃጥ ክታበት ኮቪድ ናብ ዝተፈላለዩ ክፋላት ዓለም ኣብፂሐ ክትብል ፕረሲደንት ኤውሮጳዊ ኮሚሽን ኡርሽላ ቮን ደር ላይን ገሊጻ ክብል ማዕከናት ዜና ተተሓቢሩ። ኣብ ውሽጢ ኣባል ሃገራት ሕብረት ኤውሮጳ ካብ ዝፈረዩ ብልቃጥ ክታበት ኮቪድ ናብ ኣብ ዝተፈላለየ ኣህጉር ዓለምና ዝርከባ ልዕሊ 150 ዝኾና ሃገራት ካብ ጃፓን ክሳብ ቱርኪ፣ ካብ ዓዲ እንግሊዝ ክሳብ ኒውዚላንድ፣ ካብ ደቡብ ኣፍሪቃ ክሳብ ብራዚል ከም ዝተባጽሑ ኡርሽላ ሓቢራ ኣላ። መሰረት ሓበሬታታ በዓል መዚ ኣስታት 87 ሚልዮን ብልቃጥ ክታበት ናብተን ትሑትን ማእከላይን መጠን ኣታዊ ዘለወን ሃገራት ብመገዲ ማዕከን ኮቫክስ ኣቢሉ ከም ዝበጽሐ እውን ኣፍሊጣ። ኣስታት 75 ሚእታዊት ናይቶም ልዕሊ ዕድመ ዝኾኑ ዜጋታት ኤውሮጳ ሕብረት ምሉእ እብረ ክታበት ክኽተቡ እዮም ክትብል እውን ኡርሽላ ድሕሪ ምግላጻ፣ ኤውሮጳዊ ሕብረት ኩሉ ግዜ ንዘለዎ ብልቃጥ ክታበት ምስ ካልኦት ሃገራት ከም ዝካፈል ከም ዘዘኻኸረት እቲ ዜና ኣመልኪቱ ኣሎ። ምስ ካልኦት ሃገራት ንቫይረስ ኮሮና ክንዕወተሉ እንተ ደኣ ኮይን ሓሲብና፣ ኣብ ኩሎም ቦታታትን ኣብ ኩለን ሃገራትን ክንምክቶን ክንቃለስ ኣለና ክትብል እውን እታ በዓል መዚ ኣብ ብራስለስ ኣብ ዝሃበቶ ጋዜጣዊ መግለጺ ረጋጊጻ ኣላ። ሕብረት ኤውሮጳ ምስ መንግስቲ ኣሜሪካ ብምትሕግጋዝ ናብ ዝቕጽል ዓመት ዕላማ ዝውዕል 70 ሚእታዊት ካብ ህዝቢ ዓለምና ምሉእ እብረ ክታበት ዝወስዱ ክኾኑ እዮም ክትብል እውን ከም ዝገለጸት፣ ኣብ ዝቕጽል ወርሒ ኣስታት 500 ሚልዮን ብልቃጥ ክታበት ነተን ብከቢድ ዝተሃሰያ ሃገራት ክወሃብ ምዃኑ ከም ዝገለጸት ክፍለጥ ተኻኢሉ ኣሎ። ምስ ቀዳማይ ሚኒስትር ጣልያን ማሪዮ ድራጎን ኣብ ፕረሲደንት ኣሜሪካ ጆ ባይደን ብሓባር ብምዃን ኣንጻር ለበዳ ንምምካት ኣብ ኣኼባ G20 ከም ዝተዘራረቡ እውን እታ በዓልቲ መዚ ኣብ ዝሃበቶ ሓበሬታ ኣመልኪታ። ውድብ ሕብረት ሃገራት ነቲ ትማሊ ዝሓለፈ ሶኒ ኣብ ከተማ መቐለ ንዝተፈጸመ መጥቃዕቲ ነፈርቲ ኲናት ዝምልከት ጸብጻባት ከም ዝበጽሕዎን ምጽራይ የካይድ ምጅማሩን ሓቢሩ። ወሃብ ቃል ዋና ጸሓፊ ውድብ ሕቡራት ሃገራት ስቴፋን ዱጅሪክ ትማሊ ኣብ ዝሃቦ መግለጺ፣ ንዝርዝር እቲ መጥቃዕቲ ከነጻሪ ንፍትን ኣለና፣ ግን ከኣ ምስቲ መጥቃዕቲ ብዝተሓሓዝ ድሕነት ኣብቲ ከባቢ ዝነብሩን ዝሰርሑን ሰላማውያን ሰባት ኣዝዩ ኣሻቒሉና ኣሎ ኢሉ ኣሎ። ኣገልግሎት ዜና ቢቢሲ ዘዘራረቦም መሰኻኽር ዓይንን ሰበስልጣን መንግስቲ ትግራይን ኣብታ ከተማ ኣብ ክልተ ቦታታት ብዝተፈጸመ መጥቃዕቲ ደብዳብ ነፈርቲ ሰላማውያን ሰባት ከም ዝሞቱን ከም ዝቖሰሉን ነጊሮም ኣለዉ። ሓሬና ኣብ ዝበሃል ከባቢ ከተማ መቐለ ብዝተፈጸመ ቀዳማይ መጥቃዕቲ ነፈርቲ ሰለስተ ሰባት ክቕተሉ እንከለዉ፣ ኣብ ጥቓ ፕላኔት ሆቴል ብዝተፈጸመ ካልኣይ መጥቃዕቲ ከኣ ሽዱሽተ ሰባት ቆሲሎም ሕክምና ይግበረሎም ከም ዘሎ ክፍለጥ ተኻኢሉ ኣሎ። ወሃብ ቃል መንግስቲ ኢትዮጵያ ኣይተ ለገሰ ቱሉ፣ መንግስቲ ኢትዮጵያ ከተምኡ ዝኾነት መቐለ ስለምንታይ መጥቃዕቲ ዝፍጽም ክብል ነቲ ክሲ ነጺግዎ ከም ዝነበረን፣ እንተኾነ ጸኒሑ ሓይሊ ኣየር ኢትዮጵያ ኣብ ከተማ መቐለ ናይ ህወሓት ናይ መራኸቢ ታወራት ዒላማ ዝገበረ ዕዉት መጥቃዕቲ ከም ዘካየደ ገሊጹ ክብል መንግስታዊ ትካል ፕሬስ ኢትዮጵያ ከም ዝሓበረ ይንገር። ሓይሊ ኣየር ኢትዮጵያ ኣብ ርእሰ ከተማ ክልል ትግራይ መቐለ ክልተ ዙርያ ደብዳብ ከም ዘካየደን በቲ ደብዳብ ብውሕዱ ቆልዑ ዝርከብዎም ሰለስተ ሰባት ምሟቶም ካብ ሆስፒታል ዓይደር መቐለ ዝወጸ ጸብጻብ ብምጥቃስ ኣጃንስ ፍራንስ ፕሬስ ከም ዝሓበረን ክፍለጥ ተኻኢሉ ኣሎ። ከም ዝፍለጥ ብልምዲ ሶኒ መዓልቲ ኣብ ከተማ መቐለ ካብ ዝተፈላለየ ቦታ ዝመጹ ሰባት ዝእከብሉ ናይ ዕዳጋ መዓልቲ ከም ዝነበረን ዝፍለጥ ኮይኑ፣ እዚ ደብዳብ ብዝሒ ዘለዎ ሰብ ንምቕታል ዝተወጠነ ምንባሩ መንግስቲ ትግራይ ኣብ ዘውፅኦ መግለጺ ኣፍሊጡ። ኣብ ዝሓለፈ ዓመት ወርሒ ሕዳር ኣትሒዙ ኣብ መንጎ ሰራዊት ፈደራልን ህወሓትን ዝምራሕ መንግስቲ ክልል ትግራይ ኲናት ተገይሩ፣ መንግስቲ ኢትዮጵያን መሻርኽቱን ነታ ክልል ተቖጻጺሮም እኳ እንተነበሩ፣ ካብ ወርሒ ሰነ ንደሓር ሰራዊት ትግራይ ንከተማ መቐለ ሓዊስካ ዝበዝሐ ከተማታት ትግራይ ኣብ ትሕቲ ቁጽጽር ኣብ ልዕሊ ምውዓሉ፣ እቲ ኲናት ናብ ክልላት ዓፈርን ኣምሓራን ምስፍሕፍሑ ጸብጻባት የመልክቱ። ብዘይካዚ፣ መንግስቲ ኢትዮጵያ ናብታ ክልል ዝኣቱ ሰብኣዊ ሓገዛት ብምዕጋቱ፣ ሚልዮናት ብጥሜት ብምቅልዖም፣ ብትካላት ረድኤት ውድብ ሕቡራት ሃገራት ብዙሕ ወቐሳ ኣብ ልዕሊ ፈደራላዊ መንግስቲ ኢትዮጵያ ከም ዝበጽሐ ዝፍለጥ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሱዳን ዓብደላ ሓምዶክ ነቲ ኣብታ ሃገር ተፈጢሩ ዘሎ ፖለቲካዊ ቅልውላው ፍታሕ ንምንዳይ ዘኽእል ኮሚቴ እዋን ቅልውላው ከም ዘጣየሰ ተገሊጹ ኣሎ። ዘጋጠመ ዘሎ ኩነታት፣ ቅድሚ 2 ዓመታት ፕረሲደንት ነበር ዑመር ሓሰን ኣልበሽር ካብ ስልጣን ድሕሪ ምእላዩ ኣብታ ሃገር ዝተረኣየ ኣዝዩ ሓደገኛ ፖለቲካዊ ቅልውላው ምዃኑ ብምግላጽ፣ ነቲ ጉጅለ ከም ዘጣየሶ ኣገልግሎት ዜና ሱና ጸብጺቡ ኣሎ። ኣብቲ ኮሚቴ ወከልቲ ተቃወምቲ ውድባት እውን ከም ዝተኻተቱ እቲ ዜና ዝገለጸ ኮይኑ፣ ዓብደላ ሓምዶክ እታ ሃገር ናብ ዴሞክራሲያዊ ስርዓት ንምስግጋር ንዝግበር ጻዕሪ ናብ ድሕሪት ዝመልስ ስግኣት ፈጢሩ ዝበሎ፣ ንሰሙናት ዝቐጸለ ፖለቲካዊ ወጥሪ እታ ሃገር ንምህዳእ ኩሉ እቲ ጸገም ካብ ዘጋድድ ስጉምትታት ተዓቂቡ ዘተ ከካይድ ጸዊዑ ኣሎ። ኣብ ፖለቲካ ሃገረ ሱዳን ከቢድ ጽልዋ ብዘለዎ ሰራዊት እታ ሃገር ዝድገፍ ናይ መሰጋገሪ መንግስቲ ሱዳን ተወጊዱ፣ እቲ ሰራዊት ነታ ሃገር ክመርሕ ዝጠልቡ ሰልፍታት ድሕሪ ምክያዶም፣ እቲ ቀዳማይ ሚኒስተር ነቲ ስጉምቲ ከም ዝወሰደ ይፍለጥ። ኣብቲ ብዝሓለፈ ቀዳም ዝጀመረ ናይ ተቃውሞ ሰልፊ፣ ደገፍቲ እቲ ሰራዊት ዝኾኑ ሱዳናውያን ኣብ ከባቢ ቤት ጽሕፈት ፕረሲደንት ብምእካብ፣ ሰራዊት እታ ሃገር ሙሉእ ብሙሉእ ስልጣን ክሕዝ ጸዊዖም ምንባሮም ይዝከር። ሃገረ ሽወደን ነቲ ኣብ መንጎ ፍልስጤምን እስራኤልን ነዊሕ ዓመታት ዘቑጸረን ዝቕጽል ዘሎ ግጭት ብምቋም ክልተ መንግስታት እዩ ዝፍታሕ ዝብል መፍትሒ ሓሳብ ብምቕራብ ምንቅስቓስ ከም ዝጀመረት ሚኒስተር ወጻኢ ጉዳያት ሽወደን ወይዘሮ ኣን ሊንደ ኣብዚ ሰሙን እዚ ናብቲ ዞባ ዑደት ኣብ ዝገበረትሉ እዋን ወግዓዊ ገይራ ከም ዘላ ተሓቢሩ። መሰረት መግለጺ እታ በዓልቲ ስልጣን፣ ግጭት ፍልስጤምን እስራኤልን መሰረት ኩሎም ጠንቅታት ግጭት ማእከላይ ምብራቕን ካልእ ከባብታትን ዓለም ናብ ርእሲ ምዃኑ፣ ዛጊት መፍትሒ ከይተረኽቦ ክንከባለል ዝጸንሐን ዘሎን ኮይኑ፣ መፍትሒ ክልተ መንግስታት ብምቋም ፍታሕ እንተዘይተረኺብዎ፣ ብወለዶታት ዘይፍታሕ ጸገም ኮይኑ ክቕጽል ዘለዎ ተኽእሎ ዓቢ ምዃኑ ይእመን። ሚኒስተር ኣን ሊንደ ምስ ሰበ ስልጣን እስራኤልን ፍልስጤምን ኣብ ዝገበረቶ ዘተ፣ ተበግሶ ሽወደን ብጽቡቕ ተቐባልነት ረኺቡ ዝብል ገምጋም ከም ዘለዋን፣ እዚ ኸኣ ኣብ ዲፕሎማስያዊ ፍታሕ ዘለዎ ርዝነት ዓቢ ምዃኑ እታ በዓልቲ መዚ ሓቢራ። ኣቐድም ኣቢሉ መንግስቲ ሽወደን ንግዳያት ህልቂት ካልኣይ ዓለም ኲናት ዝኾኑ እስራኤላውያን ብዝተፈላለየ መገዲ ንምድጋፍ ዘለዎ ቅሩብነት ንምድጋፍ ዘርኣዮ ተበግሶ ተኸቲሉ ዝመጸ ዘሎ ዲፕሎማስያዊ ከይዲ ናይ ግጭት እስራኤልን ፍልስጤምን ከም ዝኾነ ፖለቲካውን ዲፕሎማስያውን ጸብጻባት ይዛረቡ። ኣብ ሰሜናዊ ምብራቕ ኣብ እትርከብ ወደባዊት ከተማ ትሪየስተ ዝተላዕሉ ሰልፈኛታት ንምብታን ፖሊስ ጣልያን ዘንብዕ ጋዝን ማይን ቱቦን ከም ዝተጠቀሙ ተሓቢሩ። እቶም ሰልፈኛታት ኣብታ ሃገር ንዝተኣወጀ ሰራሕተኛታት ናብ ዕዮኦም ክዋፈሩ ሓምላይ ፓስፖርት ንክሕዙ ዝድንግግ ሓድሽ ሕጊ ብምቕዋም እዮም ንጎደናታት ወፂኦም ዘለዉ። እቲ ሓምላይ ፓስፖርት እቲ ሰራሕተኛ ተመርሚሩ ኣሉታዊ ውፅኢት ዘምፀአ ቅድሚ 6 ኣዋርሕ ሓሚሙ ዝነበረ ወይ ድማ ክታበት ዝወሰደ ምዃኑ ዘረጋግጽ ከም ዝኾነ እውን ክፍለጥ ተኻኢሉ ኣሎ። ሰልፈኛታት ትረስተ ነዚ ብምቅዋም "ሓርነት፣ ሓርነት፣ ዋልታኹም ኣንብሩ" ብዝብል ጭርሖ ኣጋዊሖም ከም ዝነበሩ፣ ነዞም ተቃውሞ እቲ ሕጊ ዝኾነ ሰልፍታት ካብ ዝወፅሉ ዓርቢ መዓልቲ ጀሚሮም ዝካየዱ ዘለዉ ኮይኖም፣ ኣሽሓት ሰልፈኛታት ናብቲ ብወደብ ዝወስድ መንገዲ ዓፅዮም ብምውዓሎም ከም ዝኾነ ክፍለጥ ተኻኢሉ ኣሎ። ማልሶኒ ብፍላይ ፖሊስ ሰልፈኛታት ፊት ንፊት ምግጣሞምን ዘንብዕ ጋዝን ማይን ቱቦን ብፖሊስ ናብ ሰልፈኛታት ከም ዝተተኮሰ እቲ ዝወፀ ሓበሬታ ኣረዲኡ። ትከታተልዎ ዘለኹም ሃርሞኒ ሜድያ እዩ። እዚ ድሕሪ እዚ ሓፂር ጸብጻብ መሰጋገሪ ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ሃገር ሩስያ ንወኪላ ካብ ናይ ሰሜን ኣትላንቲክ ናይ ጦር ቃል ኪዳን ዋጌ ከዓ ናቶ ከም ዝሰሓበቶ ሚኒስትር ጉዳያት ወጻኢ ሃገር ሰርጌይ ላቭሮቭ ገሊጹ። እዚ ከም ግብረ መልሲ ናይቲ ዝሓለፈ ሰሙን ኔቶ ሸሞንተ ኣባላት ሩስያ ኣብ ስለያዊ ስራሓት ተዋፊሮም ብዝብል ክሲ ምስጓጉ ስዒቡ ዝመጸ እዩ ከም ዝኾነ ሚኒስትሪ ጉዳያት ወጻኢ ሩስያ ሓቢሩ። ብተወሳኺ ኣብ ሩስያ ዝነበሩ ኣብያተ ጽሕፈት ኔቶ ተዓጽዮም ከም ዘለውን ብመሰረት ላቭሮቭ ክልተኣዊ ስራሕ ንምስላጥ ዘኽእሉ መሰረታዊ ኩነታት ኣይተማልኡን ኣለዉ ክብል ከም ዝገለጸ እቲ ዜና ሓቢሩ ኣሎ። ብሰንኪ ናቶ ኮነ ኢሉ ዝወሰዶ ስጉምቲ መባእታዊ ዲፕሎማስያዊ ስራሕ ኣብ መንጎ ሩስያን ኔቶን እነካይደሉ ባይታ ተሳኢኑ ኣሎ ክብል እቲ በዓል መዚ ሩስያዊ ከም ዝገለጸ እቲ ዜና ኣረጋጊጹ። ሃገረ ዴንማርክ ምስ ሽወደን ዘራኽባ ዶብ ክሳብ ወርሒ ግንቦት ናይ ዓመት 2022 ኣብ ዘሎ ግዜ ክትከታተሎ ምዃና ገሊጻ ክብል ማዕከን ዜና ተተ ሓቢሩ። እዚ ዝኾነሉ ምኽንያት ይብል መንግስቲ ዴንማርክ ስግኣት ናይቲ ብእስላማውያንን ብእተወደቡ ጉጅለታት ገበንን ክመጻና ዝኽእል ሓደጋ ኣብ ግምት ብምእታው ዝወሰደቶ ስጉምቲ ከም ዝኾነት ዴንማርክ ከም ዝገለጸት ተፈሊጡ ኣሎ። ምክትታል ዶባት ኣብ ወቕቲ ቀውዒ ናይ ዓመተ 2019 ዝጀመረ ኮይኑ፣ ከም ኣካል ናይቲ ኣብ ልዕሊ ዝተወደቡ ጉጅለታት ገበን ዘተኮረ ምክትታል ምቁጽጻርን ከም ዝኾነ፣ እዚ ዝግበር ምክትታል ንኹሎም ተጓዓዝቲ ዝምልከት ከም ዘይኮነ እውን እቲ ሓበሬታ ኣረጋጊጹ። እቲ ብካፍ ዝፍለጥ ኮንፈደሬሽን ኩዕሶ እግሪ ኣፍሪቃ ንስታድዮም ባህር ዳር ዓለም ለኻዊ ውድድራት ከይካየድ ድሕሪ ምኽልካሉ፣ ኢትዮጵያ ዓለም ለኻዊ ውድድራት ከተእንግድ ከም ዘይትኽእል ሓቢሩ ኣሎ። ኣብ ዝሓለፈ ዓመታት ጸወታ ሃገራዊት ጋንታ ከእንግድ ዝጸንሐ ስታድዮም ባህር ዳር ውድድር ቻምፒዮን ሊግ ኣፍሪቃን መጻረዪ ዋንጫ ዓለምን ከይካየደሉ ካፍ ናብ ፌደሬሽን ኩዕሶ እግሪ ኢትዮጵያ ኣብ ዝለኣኾ ደብዳቤ ኣፍሊጡ ኣሎ። ስታድዮም ባህር ዳር ካፍ ዘቐመጦ ረቋሕታት ብዘይ ምምልኡ ውድድር ከይካየደሉ ከም ዝኣገደ እቲ ማሕበር ኣረጋጊጹ ኣሎ። ካፍ ሃገራዊ ጋንታ ኢትዮጵያ ድሕሪ ሳምንታት ንምጽራይ ዋንጫ ዓለም ኣንጻር ሃገራዊት ጋንታ ጋና ንእትገብሮ ውድድር ኣበይ ሃገር ክትጋጠም ከም እትደሊ ቅድሚ 20 ጥቅምቲ 2021 ከተፍልጥ ጸብጻብ ሕትኡ ኣቕሪቡ ከም ዝነበረ ዘኪሩ ኣሎ። ፌደሬሽን ኩዕሶ እግሪ ኢትዮጵያ ኣብ ግዜኡ መልሲ እንተዘይሂቡ፣ እቲ ጸወታ ኣብ ጋና ክካየድ ከም ዝኾነን ስታድዮም ባህር ዳር እቲ ሜዳ ንዓለም ለኻዊ ውድድር ዘብቅዕ ብቕዓት ስለ ዘየማልአን ንተጻወትን ደያኑን ንኣካየድትን ጸወታ ዝኸውን መዕረፊ ስለ ዘይብሉ፣ ከምኡውን እቲ ኣብቲ ስታድዮም ዝርከብ ክፍሊ ሕክምና ዝተማልአ ስለ ዘይኮነ ካፍ ከም ዝኸልከሎ ክፍለጥ ተኻኢሉ ኣሎ። ተዓዘብትን ናይ ክብሪ ዕዱማትን ኮፍ ዝብልዎ ቦታ እውን ትሑት ደረጃ ብቕዓት ከም ዘለዎ እቲ ካፍ ከም ዝገምገመ ኣብቲ ዘውፅኦ መግለጺ ኣፍሊጡ። ሓላፊ ክፍሊ ፍቓድ ስታድዮማት ካፍ መሓመድ ሲዳት ኣብ ቀረባ ግዜ ናብ ኢትዮጵያ ብምኻድ ብቕዓት ዝተፈላለዩ ስታድዮም ኢትዮጵያ ከም ዝገምገመ እቲ ናይ BBC ዜና ሓቢሩ ኣሎ። ኣብ መወዳእታ ኩነታት ኣየር። በዓል መዚ ሜትሮሎጂ ሽወደን ኣብዚ ሰሙን እዚ ብዝተፈላለየ ከባብታት በረድን ዝተሓወሶ ህቦብላ ኩነታት ኣየር ክመጽእ ምዃኑ ተሓሳሲቡ ኣሎ። ብደቡብ ካብ ዳላርን ኣትሒዙ ክሳብ ኣኽራናት ላፕላንድ ከምኡ እውን ኣብ ሰሜን በረድ ክወርድ ከም ዝኾነ ተጠቒሱ። ኣብ ዞባ ኖርቦተን ክሳብ ገማግም ባሕሪ ዝዝርጋሕ ከባቢ 30 ሰንቲሜትር ብራኸ ዘለዎ ሓድሽ በረድ ናብ ረቡዕ ዘውግሕ ለይቲ ክወርድ ትፅቢት ከም ዝነበረ እውን ተሓቢሩ ኣሎ። ካብ ባሕሪ ዝብገስ ንፋስ ተኸቲሉ ጠሊ ዝተሓወሶ ንፋስ ክህሉ ምዃኑ ክኢላ ሜትሮሎጂ ቴሌቪዥን ሽወደን ማርቆስ ሶሽተደት ከም ዝሓበረ እውን እቲ ሓበሬታ ወሲኹ ረዲኡ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ ናይ ዜና መሰናዶ እዚ ስጋብ ሕጂ ክትከታተልዎ ዝፀናሕኩም እዩ። ኣብ ዝመፅእ ካልእ ስሩዕ መደብ ናይ ዜና ስጋብ ንራኸብ ንሎሚ በዚ ወዲእ ኣለኹ። ንምክትታልኩም እንዳመስገንኩ ብሩኽ ምሸት ክኾነልኩም እንዳተመነኹ ክፍለየኩም እየ። ደሓን ኣምስዩ።